ሃይ ደቂ ነጋውስ፣ ኣዜብ እየ። ሎም መዓልቲ ከዓኒ፣ ከመይ ኣለኹም እሞ ደቂ ነጋውስ? ፈትወኩም እየ፣ ፈትወኩም እየ፣ ፈትወኩም እየ። ሎም መዓልቲ መፅየ ዘለኹ ንእሽተይ እንታይ ይካየድ ኣሎ ኣብዚ ሚድያታት ድዩ ዋላ ብድሰማዕክዎ ዋላ ሰብ ዝሰደደለይ እየ ክዛረብ መፅየ ዘለኹ። ሕጂ ብዙሕ ነገር ይበሃል ኣሎ። እተን ቀንዲ ዘብላ፣ ዘዛረባ ዘለዋ ብዛዕባ ናይ ኮሮና፣ ንኤርትራ ዝግድስ ማለት እዩ። ናይ መስፍን ሓጎስ፣ ንዕኡ ብኡ ድዛረቡ ናቱ ንዕኡ ጽቡቕን ንዕኡ ዘይጽቡቕን ድዛረቡ፣ ንዕኡ ጽቡቕን ንዕኡ ዘይጽቡቕን በዚ ንዓይ ዝረኣየኒ ንኤርትራ እዩ እየ ዝብል። ምኽንያቱ መስፍን ሓጎስ፣ ንኣብነት ድሕሪ መስፍን ሓጎስ ክዛረብ ኮይነ፣ መስፍን ሓጎስ ገዲም ተጋዳላይ፣ ብዙሕ ጽቡቕ ሬፒቴሽን ዘለዎ ኣብቲ ናቱ ፊልድ፣ እሱ ብኡ እዩ ሰብ ክዛረብ ቀንዩ። ብዙሕ ብዙሕ ስምዒታት ፈጢሩ። ኣነ ንመስፍን ሓጎስ ግን ከም ኤርትራዊ፣ ንኹሉ ኤርትራዊ ዲታች ዝኾነ ሰብ ኣዩ ኢለ ይኣምን። ማለት እቲ ናይ ነፍሰ ስጋ ድዩ ዝበሃል ዋላ ናይ ገንዘብ ናይ ገለ ድረሓቐ ሰብ ኢለ እየ ዝኣምን። ምኽንያቱ ከምቲ ኣነ ዝሰማዕክዎ፣ ኣይ ቲንክ፣ ንሓላፍነት ኮምፒት ምገበረ፣ ሓላፊ ክኸውን ወይ ስስዐ ነይርዎ እንተትኸውን ኣይመስለንን ኢለ ይብል። ግን ሰብ 100 ካብ 100 ክትፈልጦ ኣይትኽእልን ኢኻ። ግን በቲ ኣነ ሪሰርች ዝገበርክዎ ሕጂ፣ እዚ 2 ዓመት ኣነ ኢለ፣ ኣክቹሊ ሕጂ 3 ዓመት ኮይኑ ኣሎ ናብ ናይ ሚድያ ናይ ኣብ ኤርትራ ክርኢ ዝጀመርኩ ማለት እዩ። ሕጂ ኩሉ ሰብ ይብል ነይሩ፣ ንሕና መራሒ ደሊና፣ ንሕና ደኣልየና ደሊና፣ ንሕና መራሒ ደሊና ተባሂሉ ፈጣሪ ኸኣ ነዚ ሰብኣይ ኣምፅእዎ። ግን ብዙሓት ኣለዉ፣ ናይ ኤርትራ ጽቡቕ ዘይደልዩ፣ ሓንሳብ ሓንሳብ ናይ እሶም ኤርትራውያን በሃልቲ ናይ ኤርትራ ጽቡቕ ዘይደልዩ ኣነ ርእየ። ምኽንያቱ እንታይ ዝበሃል ኣሎ፣ ሓንሳብ ሓንሳብ ንዓና ጽቡቕ ከሎሲ ካብ ናህና ጽቡቕ ንቐንእ፣ ካብ ነፍስና ንቐንእ ሰባት ኣለና ኣብ ዓለም። ኣብ ርእሲ ብዙሕ ነገራት፣ ብዙሕ ነገራት፣ ሕጂ እዚ ኣበይ ወስድና? ኣብ ኣታችመንት። ኣታችመንት ሕጂ ናትና ኣታችመንት ሕጂ፣ ንመስፍን ሓጎስ ሓንቲ እንታይ ኢሉ፣ እንታይ እዩ በፂሐ ክመፅእ እየ ንትግራይ ኢሉ፣ ሰብ ነናቱ ትርጉም ሂብዋ። ሓቂ ነናቱ ትርጉም ሰብ ክህቦ፣ ምኽንያቱ ኦኬ ኣለና ስለ ዘለና። ሕጂ እሱ ባዕሉ ብኣፉ ከይተዛረበ ዋላ ሓደ ሰብ ክፈልጥ ኣይክእልን እዩ። ግን ሰብ ኣሳምሽን፣ ኣስዩም፣ ግምት፣ ግምት፣ ግምታት ኣሎ። ሕጂ ናትና ተመክሮ ከዓ ምስ ትግራይ ከዓኒ ቀሊል ተመክሮ ኣይኮነን። ጽቡቕ ኣለና፣ ሕማቕ ኣለና። ካብ ብዙሕ ዓመታት፣ ናይ ሕጂ ጥራሕ ዘይኮነ፣ እዚ ናይ 30 ዓመት ዋላ ናይ 100 ዓመት ዋላ ናይ 70 ዓመት፣ ናይ ነዊሕ ዓመታት ኣሎ። The same thing, okay? ሕውነት ኣሎ። ኣብቲ ባእሲ ጽልኢ ክኸውን ከለኻ ብጣዕሚ ንባስ፣ ብጣዕሚ ደሰክፈካ ነገር ኣሎ። ሕጂ እዚ ንሰብ ምትእምማን ኣብይዎ ኣሎ። ሶ ሓቂ ይብል፣ ሓቂ እዩ። እንታይ ኣበይ ኸይዱ ገለ መልታት ክብሉ፣ ምኽንያቱ ናትና ሂሮ ስለ ዝኾነ ናይ ግድን እዩ ክንሓትት። ኦኬ፣ ሓደ ሓደ ሰባት ኣሎ፣ ንምንታይ ዘይነግረና፣ ንምንታይ ዘይነግረና ኣሎ። ኦ፣ እስኻ፣ እስኺ ዶ ትነግሪ ኢኺ? ድሌትኪ ክትገብሪ ከለኺ እዚ ዓይነት እዚ ኸኣ ድንገር ኣይኮነን። ብድኾነ ሓቆም እዮም ከምኡ ክብሉ፣ ምሳና ደይተማኸረ ዓይነት ክትከውን ትኽእል እያ። ምሳና ንሕና ንኣሽቱ ደቁስ ምሳና ደይተማኽረ፣ ከምዚ ክገብር እየ፣ ክኸይድ ኣለኹ እሞኒ ተዳሊኹም ጽንሑ። ከምዚታት ዓይነት ደልዮም ክህሉ ይኽእሉ ይኾኑ እዮም እየ ዝብል። ግን ንእሽተይ ሒዙ ሰብ ዳርጋ ኣነ ከማን እኒሀ ኣለኹ ከፊተ። ነንእሽተይ ሒዝና ንትንትና። እዚ ከዓኒ ካብ ጽቡቕ ድልየት ኢለ እየ ኣነ ዝኣምን፣ ካብ ተገዳስነት፣ ካብ ኤርትራውነት ኢለ እየ ዝኣምን። ግን እዚ ናይ መስፍን ሓጎስ ማለት እዩ። መስፍን ሓጎስ ገዲም ተጋዳላይ፣ ዋላ እቲ ፊልድ ማርሻል፣ ጀነራል፣ ሜጀር ጀነራል እንተገደፍኩምሲ፣ ገዲም ተጋዳላይ መስፍን ሓጎስ ኢልኩም ጽውዕዎ። ምኽንያቱ ኣብ ሓንቲ ጓል ኣብ ናይ ኣሰና ቴሌቪዝዮን ኢንተርቪው ትገብር ነይራ ንሓደ መምህር እዩ፣ ኣይፈልጥን ኣብ ኤርትራ መምህር ድዩ ነይሩ፣ ግን ኣብዚ ዌብሳይታት ኣሎ። ንዕኡ መምህር ተመስገን ኢላ ኣድረስ ትገብሮ ነይራ። ንመስፍን ሓጎስ ግን ኣቶ መስፍን ሓጎስ፣ ኖ፣ ኣትሊስት ናቱ ክወሃብ ክኽእል ኣሎ። መስፍን ሓጎስ ገዲም ተጋዳላይ መስፍን ሓጎስ፣ ምኽንያቱ ብዙሓት ዓይነት መስፍን ሓጎሳት፣ ኣቶ መስፍን ሓጎሳት ክህልዎ ይኽእሉ እዮም። መስፍን ሓጎስ ናትና ግን ናይ ኤርትራ፣ ከም መስፍን ሓጎስ ብዙሓት ሰባት ኣይርከቡን እዮም፣ እመኑኒ። ምክንያቱ ንምንታይ ድሕን ኢልኩምኒ፣ እዚ ብብዙሕ ተፈቲኑ ዝሓለፈ ሰብኣይ፣ ብዙሕ ኤክስፔሪየንስ ዘለዎ፣ ዲታችድ ማለት፣ ኦኬ፣ ንሓደ ነፍስ፣ እንታይ እያ ትበሃል ዲታችድ? ፕሊስ ጉግል ግበርዎ። ኣታችድ ክትከውን ኣብዚ ዓለም ከምዚ ኢኻ ትብል። ዲታችድ ክትከውን ግን ብዝኾነ ይኹን ዋላ ሓንቲ ጥራሕ ፅቡቅ ትገብር። እዚኣ ዓለም መንገዲ ምዃና ትፈልጥ። ኦኬ፣ ንኩሉ ከዓኒ ብፍቅሪ ትሪኦ። ኦኬ፣ ምክንያቱ ኣይትፈልጥን ኢኻ መን እዩ ናትካ፣ መን እዩ ዘይናትካ። ኩሉ ግን ኣብዚ ክፍተን ኢሉ እዩ መፂኡ። ሕጂ ምስቲ ሓደ ኣይትውግን፣ ምስቲ ሓደ ኣይትውግን፣ ጥራሕ ዝጥዕመካ ኢኻ ትገብር፣ ደዋፃፅኣካ ኢኻ ትገብር። ኣነ ከምዚ ዝመስለኒ መስፍን ሓጎስ፣ ገዲም ተጋዳላይ መስፍን ሓጎስ፣ ሕጂ ብኡ ስለ ዝዛረብ ዘለኹ መስፍን ሓጎስ ክብል እየ። ግን ኣነ እቲ ኬፍ ኣይሃበንን ምሻሎ፣ ከምዚ ኣቶ መስፍን ሓጎስ፣ ኖ፣ ንእሽተይ ጥዑይ ኤነርጂ እሞ ከዓ ኣብ ፓብሊክ፣ ኣብ ህዝቢ፣ እዚ ናይ ኣሰና ቴሌቪዝዮን ከዓ ኣብ ኤርትራ እዩ ዝኣቱ ዝበሃል። መን እዩ ነቶም ደቂ ዘኸልሶም ዘሎ? ኣነ ሕጂ ሲ መሓዛይ ነይራት፣ ኣንሕና ክንዓቢ ከለና መሓዛይ ነይራትኒ ሳባ ትበሃል። ሕጂ እቲ ኣይደኖ ድሕን ሽማ ክብል ኮይነ፣ ኣዲኣ ስዑድያ እየን ዝሰርሓ ነይረን። ሕጂ ኣዲኣ ስዑድያ ዝሰርሓ ደርፊ ኣብ ኤርትራ ኣብ ሬድዮ የድርፋ ነይረን። ስራዓይ ዓደ ለምለም ኩኑለይ። ሕጂ ኣደ መሓዛና፣ እንታይ ይበሃል፣ ደርፊ ኣብ ሕጂ ትብለና ኣደይ ሂሙን እያ ትብል። ሂሙን ደርፊ ኣቢላ ኣላ፣ ሰዓት ክንድዚ ክትወፅእ እያ ትነግረን እያ ከድርፈልካ። ሕጂ ከምኡ እቲ ንሕና ከዓኒ መሓዛና ተሓጒሳትና ኢልና ምስኣ ጥርጥር ንብል። ሕጂ ኦኬ፣ ኣብ ኤርትራ መን እዩ ነቶም ቆልዑት? ኣነ እዚ ሕጂ ዘይርስዓኒ፣ መሓዛይ ስለ ዝኾነት፣ መሓዛይ ስለ ተሓጎሰት ኣነ ተሓጒሰላ። ኦኬ፣ ሕጂ ከዓኒ መን እዩ ነቶም ቆልዑት፣ እንቶም ኣሰና ዝርኢ ዘሎ፣ መን እዩ ዝጥምት ዘሎ? ብመን እዮም ድኽለሱ ዘለዉ? እዚ ክንጥንቀቀሉ ክንክእል ኣለና። ኦኬ፣ ነቶም ታይትል ዘለዎም ታይትሎም ከተግድፎም፣ ነቶም ታይትል ዘይብሎም፣ እታ ሕጂ ኣነ፣ ሕጂ ንኣብነት መምህር ተመስገን እዩ ኣብኡ ነይሩ፣ ካልእ ከዓ ነይሩ። እሱ ብስነ ስርዓት እዩ ዝዛረብ። ኤኒወይ፣ ዋላ ሓንቲ ኣነ ሕማቕ፣ ኣብታ ግዜ እቲኣ ሕማቕ ተዛሪቡ ኣይበልኩሉን። ካልእ ዶ ብዙሕ ዘረባታት ናይ ዜጋዊት እየ፣ ናይ ዜጋ ሃገር እያ ኤርትራ፣ ናይ ደቂ እናት ክንገብር ኢና፣ ብደቂ ባት ገለ መልታት ድብል ኣሎ፣ ደሰክፈካ ነገር። እዚ ዓይነት ሜንታሊቲ ዘለዎ ኣታችድ፣ ኦኬ፣ ሕጂ እዚ ኢለኩም እየ፣ ኣታችመንት ዘለዎን ኣታችመንት ዘይብሉን። እዚ ሕጂ እዚ ዓይነት ሜንታሊቲ ዘለዎ ኣብ ሚድያ ናይ ኤርትራ ዝኣቱ ነቶም መንእሰያት ክኾልስ ንዓይ የሰክፈኒ። ስፔሻሊ እዚ ነዚ ኢለ እየ፣ ምክንያቱ ኤርትራዊ ድዩ ዋላ ኣይፈልጥን፣ ንምንታይ ናይ ዜጋ፣ ትግራዋይ እዩ ዝብል፣ ንምንታይ ናይ ዜጋ ሃገር ክገብራ ደቀባት ኣለዎን ዶ? ምክንያቱ ብጣዕሚ የሰክፈካ። ጥዑም ዘረባ ኤርትራውያን ብጣዕሚ ኢና ንፈቱ። ጥዑም ዘረባ ግን ንዓና ከታልለና የብልና። ንሕና ኤክስፔሪየንስ ኣለና። ንምንታይ ሰብ ንኩሉ ንመስፍን ሓጎስ ደልይዎ ዘሎ? ምክንያቱ መስፍን ሓጎስ ወደባት እዩ። ወደባት ስለ ዝኾነ ኣትሊስት ንኤርትራ ኣሕሊፉ ኣይህባን እዩ። ክኣምንዎ ሓንጎል ድሕን ሓንጎልካ ፅሩይ ክሰርሕ እቲ ኣከባቢኻ ደሎ ክትኣምኖ ክትክእል ኣለካ። ኣነ ደቂ እናት ዶ ናይ ዜጋ እየ እንዳበለኒ ከመይ ገይረ እየ ምስ ሓደ ሰብ ቃልሲ ክጅምር? ኣይኽእልን እየ። ምስ ደቀባት ምሳይ ድመስል ግን ኣትሊስት ቀሲነ ኮንሰንትሬት ክገብር፣ እንተ ተኣከብኩ ኮንሰንትሬት ክገብር፣ እንተ ተመያየጥኩ ኮንሰንትሬት ክገብር፣ ሓንጎለይ ፅሩይ ይገብር። እንታይ ኮን ይሓስበለይ ኣሎ ኣይብልን። ኦኬ፣ እዚ ቨሪ ኢምፖርታንት እዩ። ሕጂ ኣነ ነቶም ዜጋ ዘለዉ ኣብ ኤርትራ፣ ኣነ ሽግር የብለይን ምሳቶም። ኣነ ብዛ ዓዲ ዜጋ እየ። ከምቶም ደቀባት ምናልባት ሓቅታት ኣይህልወንን፣ ብመጠኑ ግን ነብር ብሰላም፣ ራይተይ ኣለኒ። ሶ እንታይ ምዃኑ ዜጋ ኤርትራ ግን ናይ ዜጋ ሃገር ክትከውን ኣይክእልን። ዜጋ ዘለዎም ክቕመጡላ ክእሉ ዶ ብሰላም? ኤክስኪዝ ሚ፣ ከምቶም ደቀባት ግን እታ ሃገር ናይ ደቀባት እያ። ምክንያቱ ደቀባት ማለት ከ ደቀናት፣ ደቀባት ማለት ከዓ ክነግረኩም እየ። ማይ መኽሰቲ ርግእ ርግእ ክብል ማእታን ሆዳ ደቀባት ማለት፣ ኦኬ፣ ኣብኡ ጥራሕ ዓዶም ካልእ ዓዲ ዘይብሎም። ኦኬ፣ ብኣቦ ተወለደን ብኣደ ተወለደን እዩ። ኦኬ፣ ደቀባት ማለት ኣብኡ ዝተወለዱ ካልእ ዓዲ ዘይብሎም። እዚኣ ክንርዳእ ክንክእል ኣለና። ካልእ ዓዲ ዘይብሎም፣ እሱ ኣብኡ ድሓርሱ፣ ኣብኡ እዚኦም ደቀባት ትበሃሉ። ናይዚኦም ዓዲ ምስኦም ተመሳሲልካ፣ ምስኦም ንዕኦም መሲልካ ክትነብር ክትክእል ኣለካ፣ ክትነብር ክትክእል ኣለኪ። ምክንያቱ ካልእ ንሶም ዓዲ የብሎም፣ ንዓ ከማን ከግድፎም እንዳበሉ። ሕጂ ብዙሕ ስክፍታታት ኣሎ ይበሃል ኣሎ። ኖ፣ ሕጂ ከምኡ ኣይበሃልን እዩ፣ ክበሃል ኣለዎ፣ ክበሃል ኣለዎ። ሓቂ እዩ ንዝኾነ ሰብ ደውፅእ። ማእታን ሕማቕ ፈቲና ፀሊና ድሕን ሕማቕ ድሓስብ ሰብ ኣሎ። ዋላ እቶም ደቀባት ከማነይ ሕማቕ ክሓስቡልና እዮም። ድሕን ሕማቕ ሰብ ኮይኑ ኩሉ ግዜ ሕማቕ ድሓስብ። ኦኬ፣ ኣነ እቶም ዜጋዋት፣ ዜጋ ዘለዎም ኣብ ኤርትራ ሕማቕ ሓስቡ እዮም ንኤርትራ ኩሎም ኢለ ኣይኣምንን እየ። ኦኬ፣ እቶም ኤርትራውያን ደቀባት ከዓ ኩሎም ንፅቡቕ ንኤርትራ ይሓስቡ እዮም ኢለ ኣይኣምንን እየ። ኩሉ ግዜ ሕማቕን ፅቡቕን ኣሎ። ግን እቲ ዝረአ ዘሎ ፅቡቕ እንዳተዛረብካ እሞ ዘረባታት ምምላእ ካብ ሕጂ ኣድረስ ክግበር ክኽእል ኣለዎ። ንኣብነት እዚ መምህር ተመስገን ዝብሎ ኤርትራ ናይ ዜጋ ሃገር እያ ኢሉ። ኖ፣ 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 ናይ ደቀባት። ኦኬ፣ ናይ ደቀናት ክንሰርሕ ኢና። ናይ ደቀናት ክንሰርሕ፣ ዋይ ኖት? ናይ ደቀናት ክስራሕ ከሎ ኩሉ ነገር ኤርትራ ሃፍታም ሃገር፣ ብካልቸር፣ ብዓይነት፣ ብሕብሪ፣ ብኩሉ ሃፍታም እዩ። ዝኾነ ነገር ክንፈጥር፣ ዝኾነ ነገር ከነፍሪ ኦፕን እዩ። ኦኬ፣ ግን ምኽንያቱ ክቀርብ ክኽእል ኣለዎ። ምኽንያቱ ክቀርብ ክኽእል ኣለዎ። እሲልካ ኣይኮነን። ሕጂ ሽግር ኣይኮነን። ናይዚኣ ሓሊፈ ኣለኹ። ግን ነታ ሞር ኣነ ክዛረብ ድሓር ነቲ ኣብኡ ዝነበረ መስፍን ሓጎስ፣ ኖ፣ ክቡር ተጋዳላይ፣ ገዲም ተጋዳላይ፣ ዋላ እቲ ክቡር ይትረፍ ገዲም ተጋዳላይ፣ ምክንያቱ ካልኦት መስፍን ሓጎስ ዝበሃል ኣሎ። ኣነ ከማን ሓደ ሰምዕ ነይረስ ኣብ ሓደ ናይ መስፍን ሓጎስ ዝበሃል ወረ እዩ። ኣይ ቲንክ ትግራይ ክኾን ኣለዎ ድዩ ዋላ ገለ ብረት ተረኺቡ ብገዝኡ ገለመታት ገለመታት ይበሃል ኣሎ ኣብ ኣዲስ ኣበባ። ሕጂ ኮንፊዝ ኣይንግበሮም። ናይ መን ናይ መን ክንፈልጥ ክንክን ኣለና። ገዲም ተጋዳላይ መስፍን ሓጎስ ሓደ እዩ ኣብ ዓለም ክህሉ ዝኽእል ከምቲ ናቱ ታራ። ሓቂ ሕጂ ናቱ ቲፎዛ ኮይና ዋላ ክትሪኦ ሽኮሪና፣ ሽኮሪና ሰብኣይ ደስ ይበሎ። ፕሊዝ ክሊክ ጌርኩም ሃብዎ። ናይ ብሓቂ ሃተፍተፍ ደይብል፣ ኮሸምሸም ደይብል፣ ገለ ሰብኣይ ደስ ዝብለካ ሰብኣይ እዩ። ኦኬ፣ ሕጂ እታ ናቱ ክንህቦ ክንክእል ኣለና። ሓቁ ነናቱ ክንህቦ ኣለና ድዩ? ድሕን እዚ በዲሉ እንዲ ኣዝየ እዚ ክንደይ ነገር ክጠፍእ ከሎ ኩሉ ሰብ ኣብኡ ነይሩ። ሓደ ሰብ ባዕሊ ሓንቲ ክትገብር ኣይትኽእልን ኢኻ። 40 ዓመት እኳ ኦፖዝ ገይሮሞ ነዚ ዝግበር ዝነበር 40 ዓመት፣ ግን ዋላ ሓደ ሰብ ፈሎው ኣይገበረን። ሰብ ክነቅሕ ክኽእል ኣለዎ። ሜቢ ሕጂ እታ ሰዓት እቲኣ ሰብ ነቒሑ እምበር ክንደይ እንዲዮም ተበሊዖም፣ ክንደይ ሓፍ ድበሉ ተቀርሲሞም እንዲዮም። ክቅርሰም እንኳዕ ኣይተቐርሰመ፣ እንኳዕ ፅንሐልና። ኦኬ፣ ምክንያቱ እሱ ድፈልጥ ናይ ውሽጢ ናይቲ ከመይ እንታይ ይግበር እሱ ዝፈልጥ። ዋላ እዞም ሕጂ ዝመፃኹም ከማነይ ከይዓበኹም ዕድመ ከይደፋእኩም ገለ ነገር ክግበር ኣሎ። ኣነ ኬድኩም ውቱ ኣይኮኑ ዝበል፣ ኖ፣ ኮኔክት ግበሩ። ኮኔክት ጌርኩም እቶም ኣብ ውሽጢ ዘለዉ ከኣኽልዎ እዮም። ግን ተፋቂሩ እቲ ወደባት ዝበሃል ድዩ እቲ ተሓቋቂፉ ተሪሩ ምስ ውሽጢ ዘሎ ርክብ ክፈጥር ክኽእል ኣለዎ። እዚ ይከኣል፣ especially now ብዝቀልጠፈ እዩ ዝከኣል እዩ። ግን I don't know፣ ንእሽተይ ዘገም ዘገም ኢልና ዘገም ድሕን ኢሉ ግን ብዙሕ ሰብ ክጠፍእ ይኽእል እዩ። ምክንያቱ ሕጂ ኣነ ቅድሚ ሕጂ ተዛሪበ ነይረ። ሓንቲ ጅጅ ትበሃል ኣብ ኣስመራ ዝዓበየ፣ ጅጅ ሊባኖስ ዋላ ገለ ትበሃል፣ I don't know። ኣስመራ ዓበየ፣ ኤርትራውያን በዝን በዝን እየ ዝፈልጦም እያ ትብል። ግረም፣ እንኳዕ በዝን በዝን ፈለጥክዮም። ሕጂ ከም ገለ ሰሚዐ ቅድሚ ሕጂ ተዛሪበላ ነይረ። እዛ ሰብ ትብል ነይራሲ፣ ኣዲ ንዕኦም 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 ኣይትፅርፍዎም፣ ኣዲኡ ዝሞተቶን ኣዲኡ ሽቁ ዝኸደቶን በበይኑ እዩ። ሶ ኣዲ ኤርትራስ፣ ደቂ ኤርትራውያን ደቂ ነጋውስ ኣዲኦም መይታ፣ ደቂ እቲኦም ትግራይ ከዓኒ ኣዲኦም ሽቁ ከዳ፣ ዋሬቨር ኣይፈልጥን፣ ንዕኦም ኣይትዛርቦም ገለ መልታት ኢላ። ኣነ ደስ ኣይበለኒ። እዚኣ ሲ ፅቡቅ ጌራ ትፈልጥ እያ። ትግራይ ኣብ ኢትዮጵያ ሰከንድ ሲቲዝን እዮም ነይሮም። ኣነ ክዓቢ ሰከንድ ሲቲዝን ራይት ከማን ኣይነበሮም ናብ ገዛ ዓዶም። ኦኬ፣ ከምዚ ኢላ ከተቃልል ንኤርትራ ኣይግባኣን። ኣነ ናይ ብሓቂ ተሰሚዕኒ ተዛሪበላ ከማን ነይረ። ሕጂ እሞ ከዓ ኣብ ኤርትራ ዓብያ ዝተወለደ ትፈልጥ፣ you know፣ ከመይ፣ I don't know፣ ከመይ ዓይነት እዚ ደቀባት ብሓደ ክኾኑ ዋላ ኣብኡ በሊዖም ሰትዮም ሲ ዝብልዎ ኣይፈልጡን ድዮም ዋላ I don't know። Anyway ኣነ ደስ ኣይበለንን። Anyway ሕጂ እንደገና ሓንቲ ሰዲዳትለይ ከዓ ተረኣኽዎ ከዓኒ ኣነ ክሰምዕ ከለኹ ብሬድዮ፣ ሰብኡት እዮም ኤርትራውያን፣ ንዑ ደኣ ሕጂ መዓንጣኹም ሸጥ ኣብሎ ተዋግኦ። ሕጂ ትግራይ ምስ ተቀርቀረት ከዓኒ ከምዚ ዓይነት፣ ኣነ ኢለ ከመይ ዓይነት እዩ እዚ ህዝቢ ግምጥል ግምጥል ግምጥል። ብዝኾነ ተዛሪበ። ተዛሪበሉ ኣለኹ። ሕጂ ክንፈልጥ ዘለና ሲ እንታይ እንታይ ይኸውን ስለ ዘይንፈልጥ፣ ዓለም ብኩባንያታት ማለት ዓበይቲ ፋክተሪስ እያ ትካየድ። እንታይ ምዃኑ ስለ ዘይንፈልጥ፣ እንታይ መዓስ እንታይ ይጥወ ስለ ዘይንፈልጥ፣ እንተተፋቐርና እንተተኸባበርና ዝበለፀ ይብል። ናይዚኣ ወዲአ ኣለኹ። ናይ ንእሽተይ ብዛዕባ ናይ ኮቪድ ክዛረብ እየ። ናይ መስፍን ሓጎስ፣ ተጋዳላይ መስፍን ሓጎስ ወዲአ። እዚ ዘሰከፈ ናይዞም ደቀባት ንምንታይ ይተኣኻኸቡ ኣለዉ? ካብ ምኽንያት ዓቢ ምኽንያት ኣለዎ። ምኽንያቱ ኣፎም ከፊቶም ድሌቶም እንዳተዛረቡ፣ on your face ይብልዎ እንግሊዝ። ኦኬ፣ ቅድሚ ሕጂ ኣነ ብዚ on your face ተዛሪበ ነይረ። እንዳገበሩ ከምዚ ኢሳያስ ዝብለና ሕጂ፣ ከምዚ ኢሳያስ ዝበሎ ንኣየ ኣብይ ምሽ ስኻ ሓላፊ ዋ ክንደይ ተሰበረን ተቆረፀን ድሞተን ተሰውአን፣ ክንደይ ኣጓብስ ከሎ ከመይ ከምኡ በል ንዕቀት on your face ዝበሃል እዚ እዩ። ኦኬ፣ ሕጂ እዞም ሓደ ሓደ ከዓኒ ብዙሓት ኣለዉ on your face ዝብሉ። እዚ ግን ሓድሽ ኣይኮነን። ኣብ ግዜ ናይ ፌደሬሽን ከምዚ ባባ ዝሕከየኒ ብዙሓት ነይሮም በብዓይነቶም ድወፁ። ገሊኦም ናይ ኣንድነት ዝብሉ፣ ገሊኦም ናይ ኣንድነት እቲ ሕጂ ብፅቡቅ ገይረ ኣይዝክሮን እየ፣ የለን ከዓ ከይሓቶ እምበር። ሓደ ግዜ ከምኡ ኣብ ናይ ፌደሬሽን ሓደ ሰብ ረኺቦም መራሒ ክኸውን ኮሚደረ ትሸይጥ ድዩ፣ እንቋቑሓ ትሸይጥ ድዩ፣ በጊዓ ትሸይጥ ድዩ፣ ደርሆኣ ትሸይጥ ድዩ ኢሎም ገንዘብ እቲ ዝመስል የብላን ገንዘብ ተባሂሉ ስለ ዝነበረ እቲ ዝመስል ገንዘብ ተኣኪቡ ኣብቲ ባንክ ናይ ኤርትራ ተገይሩ ሰብ ተመሪፁ። ዳሕራይ ግን ከምዞም ናይ ኣንድነት ገለመለ ዝብሉ ስለ ዝመፁ እዚ ክሰርቀና እዩ፣ እዚ ገለመልታት ገለመልታት ኢሉ ከም ቀደም ኣይኮነን። ከምዛ ሕጂ ንመስፍን ሓጎስ እዚ ከምዚ ዶ፣ እዚ ከምዚ ዶ፣ እዚ ከምዚ ዶ፣ ዋ ኣይደልን እየ፣ ክገድፎ እየ። እዚ ሰብኣይ ኣብታ ናይ ፌደሬሽን ኣነ ሽመይ ክኸፋ ኣይደልን እየ፣ ገንዘብ በሊዕኩም ከይበሃል ኢሉ ወፂ ገዲፍዎ። ርአይ ክንዲ ምንታይ ሰባት ሰንሲቲቭ እዮም። ኦኬ፣ ግን ኣይመስለንን መስፍን ሓጎስ ነዚ ዓይነት ዘረባታት ዝዘራረብ ዘሎ ዘገድሶ ኣይመስለንን እዩ። ብዙሕ ፅቡቕን ክፉእን ዝረኣየ ሰብኣይ እዩ ክብል እደሊ። ስለዚ ፅቡቅ ፅቡቅ ግዜ እዚ ከምዚ ከም ዝኸውን ዳርጋ ብዙሕ ግዜ ተዛሪብናሉ ነርና ኢና። ግን ሰብ ክጥንቀቕ ኣለዎ። እንታይ ይብል፣ እንታይ ይግብር፣ ምስ መን ይሕወስ፣ እንታይ ፕላኑ ክፈልጥ ኣለዎ። መጀመርታ ንሱ ንነብሱ ክፈልጥ ኣለዎ። ክስቶ እንታይ ክገብረለይ ክብል፣ ኣነ እንታይ ክገብር ክእል፣ ኣነ እንታይ ክገብር፣ ኣነ እንታይ ከበርክት ትኽእል፣ ኣነ እንታይ እጃመይ ክብል ኣለዎ ሰብ። ምሽ ክስቶ ከምዚ ክገብረልና ኣሎ፣ እዚ ናይ ድኽመት እዩ። ክስማዕ ከማነይ ኣብ ደገ ኣይግባእን። ኣነ ክብለኩም ደሊ ደቂ ነጋውስ ዝፈትወኩም እየ። ድሕን ደይመሰለኩም፣ ድሕን ብፍላጥ ደይፍላጥ ከኣነ ንሰብ ድሕን ተንኪፈ ኦሬታ። ኦኬ፣ ቅድሚ ሕጂ ብዛዕባ እንታይ ባል ተዛሪበ ነይረ። 2% ክኸፍል ኣለዎ ይብል ነይረ። ምክንያቱ ከምዚ ኣነ እቲ 2% ድኽፈል ናብ ካልእ መዓላ ዝውዕል ኣይመስለንን እዩ ነይሩ። ኣነ ናብ ኤርትራ ዝመስል ከምቲ ዝኾነ ዓዲ ኣለዎ፣ ናይ ፋይናንሻል ሚኒስተር ኣሎ፣ ናይ ጥዕና ሚኒስተር ኣሎ፣ ናይ ገለ ሓደ ሰብኣይ ኩሉ ዝጠቕለሎ ኣነ ኣይመስለንን። ኢምፖሲብል። ከምኡ ኣብ ዓዲ ነጋውስ፣ ኣብ ዓዲ ጻድቃናት ከምኡ፣ I don't know፣ ገለ ነገር ሲ ገለ ነገር ኮይኑ ኣሎ እምበረ ኢምፖሲብል ግን ኮይኑ። ኦኬ፣ ሕጂ ምስ ንኽትኣምኖ ከማንሲ ኣነስ ደንቆሮ ይኾንኩን። ኦኬ፣ ንዓይ እዚ ክሪኦ ዘይከኣልኩ ብዙሓት ሰባት እዚ ክርእይዎ ኣይከኣሉን። ፔሽንት፣ ዓቕሊ ክንገብር ክንክእል ኣለና። ዓቕሊ ክንገብር ክንክእል ኣለና። ከምዚ ኣዌርነስ ኢንፎርሜሽን ግን ከነውፅእ ኣለና። I think non stop። ምክንያቱ ሓደ ግዜ ነቲ ሰብ ክበራበር ይኽእል እዩ። ኩልና ደቂስና ኣለና ኣብ ዓለም እንዶ፣ ሕጂ ኩሉ ሰብ እንድዩ ዝበራበር ዘሎ። ኣነ ኸማን ካብቶም ሓደ ተበራበርኩ እየ ማለት እዩ። ምክንያቱስ ኣብ ኤርትራ ዘሎ ሶኮል ሓላፊ ናይ ኩሉ ኤርትራዊ ፍቕሪ ስለ ዘለዎ፣ እዚ ተፃዊትሉ። በሊሕ ኣነ ኣይብሎን እየ። ቅድሚ ሕጂ ኢለኩም እየ፣ ካብኡ ዝገደደት ከማን ሰበይቱ በሊሕ እንተትኸውን ነይሩ፣ እዚ ኦፖርቹኒቲ ፍቕሪ ኤርትራ ዝሃቦ ተጠቂሙ ንውሉድ ወለዶ፣ ንውሉድ ወለዶ። ግን እዚ እንታይ የርኢ? ልኡኽ ምዃኑ የርእየካ። ልኡኽ ስለ ዝኾነ ዋላ ሓንቲ ክገብር ኣይክእልን እዩ። እዚኣ ድሕን እዚኣ ኣብፅሓያ ተባሂሉ ናይ ግድን ከብፅሓ ኣለዎ። እቲ ኢንፎርሜሽን ንሶም እዮም ድህብዎ። ኣርባዕተ ነጥቢ ናትኻ ወዲአ ኣለኹ። ሕጂ ብዛዕባ ኮሮና ክዛረብ እየ ደቂ ነጋውስ። ኮሮና፣ ቫክሲኔሽን ክፍትኑ ይበሃል ኣሎ ኣብ ዌስት ኣፍሪቃ። ኩሉ ግዜ ኣብ ኣፍሪቃ እዮም። ኦኬ፣ ብሕቡእ እዚኦም ሕጂ ኦፐንሊ ኣብ ዌስት ኣፍሪቃ ኢሎም እምበር የምክን ኣባና ከማነይ ተዓፃፂ ከሎ ብዙሕ ነገር ክገብሩ ክእሉ እዮም። ዋላ ሓደ ሰብ ድኽልክሎም የለን። ምክንያቱ ድሕን ለሚንካ ትበልዕ ኮንካ ዝኾነ ይፃወተልካ። ብድኾነ ሕጂ ኣብ ዌስት ኣፍሪቃ ክንፍትኖ ኢና ብሉ። እዚ ነገር እዚ ኣብ ሰብ ኣይተፈተነ፣ ኣብ እንስሳ ኣነ ነጊረኩም እየ። ኣብቲ ናይ ቀደም ፕሮሰስ ኣለዎ ክሓልፍ ዘለዎ። እቲ ቅድሚ ቫክሲኔሽን ብዙሕ ፕሮሰስ ኣለዎ ክሓልፍ ዘለዎ። እዚኣቶም ግን ስትሬት ኣወይ ኣብ ሰብ ክወግኦ ደልዮም ኣለዉ። ሕጂ ድሕን ኣብ ሰብ ክወግኦ እንታይ እዮም ዝወግኦ ደለዉ? እቲ ዝወግኦ ቀዳማይ ነገር ከምዚ ዝኾነ ነገር ቫክሲኔሽን፣ ኣብቲ ቫክሲኔሽን እቲ ሕማም እዮም ደእትውሉ። ኣብቲ ኢንጀክት ዝገብሩኻ ዝወግኡኻ እቲ ሕማም እዮም። በቲ ሕማም ብምንታይ እዩ ድብፅበፅ? ብደም እዩ ድብፅበፅ። ናይ ዓበይቲ ደም ኣይኮነን ድብፅበፅ። ናይ ድሕን ጥንሲ ደስድዳ ሰባት ኣለዋ። ካብቲ ናይቲ ጥንሲ ዘስተድኦ ናይቲ ጅኒን ናቱ ደም ተበፅቢፁ እዩ ንሰብ ዝውጋእ። ረአዩ። ሕጂ እዚ ድብልዎ፣ ኦኬ፣ ኣነ ዶክተር ኣይኮንኩ ዋላ ፕሮፌሰር ኣይኮንኩን፣ ግን ካብቲ ዝመፀኒ ሰብ ዝሰዱለይ ገለ መለ ይሰዳለይ ምሽ ረእዮ ብላኒ እተን ደድልያኒ ድሕን ሰንስ ሂቡኒ የውፆ። ሕጂ ኣብቲ እቲ ናይቲ ክሓወሶ ከሎ ምስቲ ሜርኩሪ ምስቲ ደም ናይቲ ቆልዓ እዚ ከዓ ስቶር ዝኾነ ናይ 1960 እቲ ነገር እዚ ብፕላን እዩ። ናይ በብቀስ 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 ከምዛ ናይ ኤርትራ ምሽ ሪኢኹሞ በብቀስ እንዳኮለሰና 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 ናብ ኣዲስ ኣበባ ኣብፂሑና። እዚኦም ከዓ እንዳኮለሱና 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 ነዛ ንምውጋእ ነዛ ንኮንትሮል፣ ሰብ ኮንትሮል ክገብርዎ ኣሎ። ምክንያቱ ንሳቶም ውሑዳት እዮም። ኦኬ፣ ነቲ ህዝቢ ዓለም ኮንትሮል ክገብርዎ ኣይኸኣሉን። ኦኬ፣ ዋላ ገለ ተሃብዎ ገለ መቆሽሽ ብምሃብ ሞባይል ህቡና ገለ ህቡና ገለ ህቡና ኣይ ኣኸለን ድህቡና ኮንትሮል መግበሪ። ሕጂ ኣብ ውሽጢ ክንኣትዎም ኢሎም እዮም መዲቦም ደለዉ። እዚኣ ኣነ ብዙሕ ግዜ ተዛሪበላ እየ። እዛ ናይ ምውጋእ እዚኣ ድወግኡኻ ግን፣ ኦኬ፣ እቲ ሴል ፍሮዝን ስለ ዝኾነ ኣይመውትን እዩ። ላይፍ እዩ። ምስ ኣተወ ናባኻ ከዓኒ ኣይመውትን እዩ። ሕጂ እሱ እዩ ናብ ካንሰር ዝቕየር። ካንሰር ትቕየር ትመውት። ሓደ ንዕኡ ክወግኡኻ ከሎ ክልተ ነገር ኣሎ። ንዕኡ ክወግኡ ከለዉ ከዓኒ ኣብኡ ከለዉ እቲ ቺፕ እቲ ከምዚ ዋየር ዓይነት እሱ የእትውልካ። ንዕኡ ድሕን እትየሙልካ ሽዕኡ ተደልዮም ዝኾነ ነገር ክትገብር እታ ንዓይ ኣነ ፍረንች ክዛረብ ተደኣ ደልየ ናይ ፍረንች ዳውንሎድ ከምዛ ኮምፒውተርካ ዳውንሎድ ሞባይልካ ዳውንሎድ ትገብር ኣባኻ ዳውንሎድ ይገብሩ ፍረንች። ተደልዮም ሽዑ እቲ ኣነ ትግርኛ ድዛረቦ ክድምስስዎ ተደልዮም ከዓ ክድምስስዎ ይኽእሉ። እስኻሲ ዋጋ የብልካን። ቨሪ ሲሪየስ እዩ። እዚኣ ከመሓላልፍ እደሊ ኣለኹ ማለት እዩ። ኣብ ሰብ ኣብ ኣፍሪቃ እዮም ክፍትንዎ ተባሂሉሎም። ሕጂ እዚ መን እዩ ዝገብር? ሕጂ ንኣብነት ብዛዕባ ቢል ጌት፣ ቢል ጌት፣ ቢል ጌት ይበሃል እዩ። ኦኬ፣ ቢል ጌት ናይዚ ቫክሲኔሽን እዩ። ሕጂ ሞሳንቶ ድበሃል ከዓ ቅድሚ ሕጂ ኣነ ነጊረኩም ነይረ። ኣነ ቆልዓ ከለኹ ኢለኩም እኽሊ ተሳኢኑ ድዝራእ ሓወቦይሲ ገዛና መፅዩ ኢለኩም ኣለኹ ቅድሚ ሕጂ። ሕጂ እንታይ ትገብር መፂኻ ኢለ ኣነ ብዙሕ እየ ድሓትት ሓቲተ። ሕጂ ብለኒ ኣሎ ምግቢ ክሽምት መፅየ። እቲ ምግቢ ኸ ኢለ ተሓተትኮ፣ እቲ ምግቢ ካብ ራሻ ዝኣቱ ድህቦም እሱ ካብ ራሻ እዩ የብስልዎ እዮም። እንታይ ኮይኖም ደኣ የብስልዎ ማእታን ከይንዘርኦ? ሕጂ ዳሕራይ ኣነ ናይ መሳንቶ ዝበሃሉ መሰንበብኩ ሓወቦይ ዝተዛረበኒ ዘረባ ቆልዓ ኮይነ ሜቢ ኣነ 8 ነይረ ኸውን፣ ግን ብጣዕሚ ብራይት እየ ነይረ። ሕጂ ይምክን ለስ I don't know፣ ብጣዕሚ ንእሽተይ እየ ነይረ፣ ግን ብጣዕሚ ተሰሚዕኒ። ንምንታይ ብኣታን ከይዝራእ ስለ ደብስልዎ ዝበለኒ ሕጂ ኣተሓሒዘ ብጣዕሚ ገሪሙኒ። ሕጂ እዚኦም ናይ መሳንቶ ዝበሃለ ነቲ ምግቢ ኣንፈቱ ኣስሒቶም እዮም። ሕጂ ንሕና እንታይ ንበልዕ ይፈልጦም። ቀዳማይ ነገር ስርናይ፣ ስርናይ ከማን ደቓላ እዩ። ኦኬ፣ ስገም እዩ ነይሩ። ካብ ስገም እዮም ናብ ስርናይ ኣውሪዶሞ። ሕጂ ኩሉ ግዜ እዮም ደዳቐልዎ። ሕጂ ንሰብ ከዓኒ ከምኡ ካብ ስገም ናብ ስርናይ ንእኽሊ ምሽ፣ ንሰብ ከዓ ካብ ሙሉእ ሰብ ከዓኒ ካብ ፍርቂ ሰብ ፍርቂ ማሽን ኣክሽሊ መቆፃፀሪ ዘይብሉ ከማን ነቲ ስርናይ ከማን ብሊች ገይሮም በረኪና ገይሮም ኣፃዕድዮሞ። እንታይ ትበልዕ ሕጂ እስኻ እንታይ ትበልዕ ፈልጥዮም እንታይ ወጊኦምኻ ማለት እስኻ ሙሉእ ኣይኮንካ። እቲ ካብ ፈጣሪ ክትገብሮ ትኽእል እዚ ፅድቂ ዝበሃል ንሱ እዩ። ድሌትካ ክትገብር ትኽእል ኢኻ። ድሌትካ ኢንፎርሜሽን ከተምፅእ ትኽእል ኢኻ። ድሌትካ ድሌትካ ድሌትካ። እዚኦም ግን ሕጂ ካብቲ ስቶር ዝኾነ ኣብ መመሪ ኣብ ቦክስ ኣብ ኮምፒውተር በቲ ችፕ እቲ ናይ ፈጣሪ ናይ ሰብ ሰብ ክገብሮ ዝኽእል ንዕኡ ዓፅዮም ብማሽን ክገብሩ። ሕጂ ሰብ ነቕሓላ ኣሎ። እዚኣ ሰብ ኖ፣ ንሕና ሙሉኣት ኢና። ሕጂ ናይ ጸዓዱ፣ ናይ ጸለምቲ፣ ናይ ብጫ ሰብ፣ ሰብ ዘበለ። ሕጂ የሕዝነካ። ኣብ ኤርትራ ሲ ወደናት ክንፈጥር ኢና ዶ ዋላ ገለመታት ገለመታት። ንስኻ ኣበይ ኣለኻ ከማን ኣይትፈልጥን። እንታይ ሕሰበልካ ኣሎ ኣይትፈልጥን። እዚ ክንፈልጥ ክንክእል ኣለና። ኦኬ፣ ኣብ ኤርትራ ናይ ብሓቂ ንምንታይ ኣተሓሒዘ ምስ ናይ መስፍን ከም ገለ ጌርና ሲ ዓድና ኣቲና ንሕና መን እንታይ ይውጋእ እንታይ ንበልዕ ሲ ከነረጋግጽ ክንክእል ኣለና ኣብ ዓድና። እዚ ከነውሕስ ክንክእል ኣለና። ንዓና ደይኮነ ንሕና ኦልሬዲ ላይፍና ርኢናዮ እንዲ ነቶም ዝመፁ ንሕና ፅቡቅ ዘለና ከይመስለና ንደቅና እንታይ እዩ ድፈሓሰሎም ዘሎ ክንፈልጥ ኣለና። ንስኻ ኣብ ዓድኻ ተማሂርካ ስለ ዝመፅኻ ኣብዚ ፅቡቅ ኣለኻ። ደቅኻ ግን ከምቲ ንስኻ ወይ ከዓ ንስኺ ኦፖርቹኒቲ እዚ ዋላ ንዓይ ከምቲ ኣነ እኮ ብንሽተይ ወፅአ ግን ሕጂ እዞም ኣብ ኤርትራ ወይ ከዓ ኣብ ካልእ ኣፍሪቃ ተማሂሮም ዝመፁ ኣጋጣሚ ፅቡቅ ኦፖርቹኒቲ ስራሕ ይረኽቡ እዮም። እቶም ደቆም ግን ከምኡ ኣይኮኑን እዮም። ውሕዳት እዮም ከምኡ ዝኾኑ። ኦኬ፣ ውሕዳት እዮም ከምኡ ዝኾኑ። This is fact። ኦኬ፣ ሕጂ ንሕና መሬት ናትና ናይ እንዳባት ኣለና። እንዳባት ኣለና። ስለ ዝኾነ እቲ መሬትና ንሕና ኣጠጢሕናዮ። መን እንታይ ይውጋእ፣ እንታይ ክንገብር ከም ዘለና፣ እንታይ ንበልዕ፣ እዚ ምርጫ ክህልወና ማእታን ብዝበለፀ ሕጂ ክንሰርሓሉ ክንክእል ኣለና ይብለኩም። ደቂ ናጋውስ እፈትወኩም እየ፣ እፈትወኩም እየ፣ እፈትወኩም እየ። ኮመንት ግበሩለይ። ኦኬ፣ እዚ መስል ናተይ ፈትወኩም እየ፣ ኣዝየ ብዕብዮ። ሼር ግበርዎ፣ ፈሓብሎ፣ ኮመንት ግደፉለይ። ፈትወኩም እየ ደቂ ናጋውስ። ቻው።